أرست زينام قدماي منستر أبي أحمد أب حواسا قوبو تابور مرها قبري متكال فلسي أساليتهم أب تجراي بعلى أشندا مخنيات بمقبار كبرتات ربحاتات ندك أنسيون محيال زعلم بانل ميت تساليتهم وصاي قداماي منستر اسرائيل بنيامين نتنياهو مس بلينكن دحري مس سممعهم ذهبوا مغلصينا امريكا كم زقطع تغليصو سلامتنا دي سابا كابز مدبرو استوديو اي تي بي تقبلوا كبرات تخاتلتينا ساعات زتدالو زيناتات حزنا لكم قريبنا لنا زيناتات جيتاچوالو مساكم كصنحي سناي مكتتال نكون لكم تمنيتايو قديمه جن انكوا بعال اشندا وازيما بعال اشندا بصحكم كبلي فوتو سناي مكتتال نكون لكم حزون دقيمه يمنا ناب حصرت زيناتات كنسغر بارتي بلصقنا نتغوداتو غنات زوبا غوفا 20 مليون بر دغفا بركيتم بصحفت بارتي بلصقنا چنفرابيا تصحفتن بحبار بمخان نتغوداتو غنات زوبا غوفا 20 مليون بر دغفا بركيتم تي دغف بمكتل قدماي منستر حلافي ماخل متحبار هنص اسرع ديمقراسين مكتل بريزيدنت بارتي بلصقنا ادم فارح استمرح لوخنا منغستي تكلل اركيبوم رسم محدار كلل دبوب طلاهون كبده نستغبره دغفا مسكينوم ايت ادم فارح تي حدغا زحزنن كاب كلهم حدغاتا زتفلي ودسب نسب زخفلو ناي مسواتنتጫፍ زرአዩ ኢላም بمحدار كتما أديس أبابا بقفعي ولادان السانة تادو هصان هيبن منبري جزار كيبو كنتبا محدار أديس أبابا داني چابين لعلو تامرار حاتم محدارن لومي أدو هيبن بمركاب أصنعني عام ولادا بقفعي سينان زحلفة حدا عمد فتحي كي رخبت صنحة سيستر بكيلش كيدي فتحي نمكتتال زلات اللو كنتا زحشن كونلا تقالا عنتان مقناس نكتعم اتي من محدار حدناي منقستي منبري جزام أبركيتو اللام بتوسخي بمويعة أباديس أباني كتسرح كم زتع عمتهم كنتبا قليسن قد هيسان هيبن ناي كلها بمخانو قبو فتحي مركاب ناي كالو تسانات تقال عينت نمقناس هستوازو زل ويلن روسيا بعودي تكنولوجي زلوا تموكروني إثيوبيان مكفال دلوتي كم زخنت قليت الله أمباسادر روسيا بإثيوبيا بجاني تركين استمر حقو جلالوخ مياون artificial intelligence أب Institute Artificial Intelligence إثيوبيا عودة ساليتهم توم أمباسادر إثيوبيا بحث إروان بارتيفيشال إنتليجنس مرمرن تجبارن زي تبع سرح مسرحة أبتي عودة تجنزيبيلهم بفلاي تكنولوجين زمناو نتن مسألة معبال المقبر قدما منستر دكتور أبي أحمد بزلوهم بهاجي بزحات لو تات أبحث إروان ممسوم قليصهم إثيوبيا نزي أتناخيران مقصالاب تجبرو صعري روسيا بعود تكنولوجي زلوا تموكرون مكفال دلوتي كم زخنت توم أمباسادر قليصهم أب كل التجراي باهلاون حيمانوتاون كبرتاتو بزحلو مقدي أول بنات إن تزخبرو بعل أشندان ماريان كاب صباح جميرو بستفلاليو مدلوات كخبريوم بمسرت زي بمسردا بيرو باهل توريزم من جيزاو من محدار كل التجراي أب كتما مغلب على أشندا مخنيات بمقبار كبرتات ربحاتات ندقانسيو نمحيال زعلم بانل ميت تساليتم تي مدرخزة كبرتات أشندان خبري دقانسيون بروه مساي تجراين بزبل مري حساب أب هوتيل أقسم يتساليتم تي كاب صباح جميرو زخبر بعل أب منقح توريزم تجراي لعول جدا كم زلوو بيرو باهل توريزم من جيزاو من محدار كل التجراي مقلاسو زذكريوم بعل عينواري دما أب كتما أقسم بزتفلاليو مدبات كاب 24 نحاسة جميرو كخبر مخانون تقليص اللهم
ኣብ ዞባ ሰሜን ወሎ ዝኽበሩ በዓላት ሶለልን ኣሸንድየን ባህላውን ሃይማኖታውን ጸጋታት ብዝሓለወ መልክዑ ንምኽባር ከም ዝተዳለዋ ኣዋልድ እቲ ዞባ ገሊጸን ካብተን ርእቶ ዝሃባ ኣዋሊድ ነባሪት ከተማ ቆቦ መንእሰይ ወይንሸት ኣበራ ከም ዝበለቶ ንበዓል ሓዊሱ ኣዋልድ ስራሕቲ ኣብቲ በዓል ደሚቐን ዝረኣያሉ ክዳውንትን እቲ በዓል ኣብ ኣደባባይ ዘኽብራሉ ቦታን ብምዝዛም እቲ በዓል እናተጸበያ ይርከባ ነባሪት ከተማ ላሊበላ ዝኾነት መንእሰይ ኣየሉ ታረቀ ብግዳ በሃንቀውታን ንጽበዩ በዓል ኣሸንድየ ንምኽባር ምሳዕርኽተይ ምድላው እናገበሩ ከይላ እቲ በዓል ሰላም ንምርጋጽ ብዘኽእል ኣግባብ ሃይማኖታውን ባህላውን ጸጋታቱ ብዝሓለወ መልክዑ ንምኽባር ከም ዝተዳለዋ እውን ተዛሪባ ሓላፊት መምርሒ ባህልን ቱሪዝምን ዞባ ሰሜን ወሎ ወይዘሮ ገነት ሙሉጌታ ብወገና በዓል ሶለልን ኣሸንድየን ባህላውን ሃይማኖታውን ጸጋታቱ ብዝሓለወ መልክዑ ንምኽባር ምድላው ከም ዝተዛዘመም ኣረድየን እቶም በዓላት ኣብ ኩሎም ወረዳታት ዞባ ሰሜን ወሎ ከም ዝኽበሩ እውን ገሊጸን ናብ መፈልፈሊ ሓይሊ ግድብ ተከዘ ዝኣቱ ማይ ኣብ ከይዲ ምትንፋስ ዘለዉ ዩኒታት ጣብያ ስራሕ ደው ብምባሎም ምኽንያት ኣብ ዝተፈላለዩ ከባቢታት ክልል ትግራይ ምቁራጽ ሓይሊ ኤሌክትሪክ ከም ዝህሉ ሓይሊ ኤሌክትሪክ ኢትዮጵያ ኣፍሊጡሎ ካብቲ ግድብ ማይ እንትስደድ ዝፍጠር ናይ ሃፋ ግመ ኣብ ትራንስፎርሜሽንን መፈልፈሊ ሓይልን ጉድኣት ንኸየብጽሕ ክልቲኦም ዩኒታት ስርሖም ደው ከብሉ ከም ዝተገብረ እውን ገሊጹ ብምኽንያት እዚ ምልሕላሕ ቮልቴጅ ብምግጣሙ ኣብ ዝተፈላለዩ ከተማታት ክልል ትግራይ ምቁራጽ ሓይሊ ኤሌክትሪክ ከጋጥም ኢሉ ዝናብ ክራማትን ኣብቲ ግድብ ዝኣቱ መጠን ማይን ክሳብ ዝቕንስ እቲ ጸገም ንመዓልትታት ከም ዝቕጽል ኣብሪሁ ስለዝኾነ ተረባሕቲ ሓይሊ ኤሌክትሪክ ብትዕግስቲ ንኽጽበዩን ኣማራጽታት ንኽጥቀሙን ምግላጹ ኣብ ማሕበራዊ ሚድያ ሓይሊ ኤሌክትሪክ ኢትዮጵያ ዝረኸብናዩ ሓበሬታ ኣረዲኡላ ብላዕልን ታሕትን ተፋሰስቲ ግድብ ዘለዉ ከባቢታት ጣንቋ ኣበርገለ ቆላ ተንቤን ላዕላይን ታሕታይን ማጨው መረብለኸ ኣስገደ ጽምብላ ላዕላይን ታሕታይን ኣድያቦ መደባይ ዛና ታሕታይ ቆራሮ ብሓፈሻ ኣብ ኣዋሰንቲ ሩባ ተከዘ ዘለዉ ወረዳታት ዝነብሩ ነበርትን ኣካላት ምምሕዳርን ኣድላይ ጥንቃቐ ንኽገብሩ ጻውዒት ኣቕሪቡ ካብ ቴሌቪዥን ኢትዮጵያ በቀጥታ ፈኖ ናባኹም ዘብል ማዕድ ዜና ኢቲቪ ትግርኛ ምክትታልኹም ትርከቡ ክቡራት ተኸታተልቲ ኣብ ድሮ በዓል ኣሸንዳ ኮይና ኢና ዜና ናባኹም ናሕልፎ ዘለና ደጊምና ነቲ በዓል ንዘኽብራ እንኳ ኣብፅሐክን ክንብል ንፈቱ ብዝርዝር ናብ ዝሓረናዮም ዜናታት ክንሰግርና ሕዚ እውን ምሳና ጽንሑ ቀዳማይ ሚኒስትር አብይ አሕመድ ኣብ ሐዋሳ ጎቦ ታቦር መርሃ ግብሪ ምትካል ፈልሲ አሳሊጦም ቀዳማይ ሚኒስትር አብይ አሕመድን ርእሰ ምሕዳር ክልል ሲዳማ ደስታ ሌዳሞን ምስ ነበርቲ ከተማ ሐዋሳ ብምዃን ሓምለዋይ ኣሰሮም አንቢሮም ኣብ ዝተፈላለዩ ከባቢታት ኢትዮጵያ ዘጋጥም ዘሎ ምድህማስ መሬት ንምክልኻል ኣግራብ ምትካል ከም ዝግባእ እቶም ቀዳማይ ሚኒስትር አገንዚቦም ኣለዉ ግሪን ሌጋሲ አሁን ብዙ የምንናገርለት ጉዳይ አይመስለኝም ሓምለዋይ ኣሰር ሎሚ ብዙሕ ጎስጓስ ዘድልዩ ይመስለንን ሕድሕድ ከተማን ሕድሕድ ገዛን ዝትንክፍዩ ሕድሕድ ሰብ እውን እናተገንዘቦ ዝርከብ ጉዳዩ ቅድሚ ሕዚ ሓምለዋይ ኣሰር እንትበሃል ኣቕሊልና ወሲድናዮ ንኸውን ሕዚ ግን ብዙሓት ወገናትና ብዘይ ወለዲ ዝተረፉን ደቆም ዝሰኣኑን ብዘይ መራሒ ስድራ ዝተረፉን ብምኽንያት ምሽርሻር መሬት እዩ መሬት ድማ ዝሽርሸር ብቐዳምነት ኣግራብ ብዘይ ምትካል እዩ ፈልሲ እንተተኺልናን ጎቦታት በኣግራብ እንተተሸፊኖምን ኣይድህመሱን ኣግራብ እንተዘይሃልዮም ግን እቲ ሓመድ እናተበልዐ ይኸድሞ ኣብ መወዳእታ ህይወት ወገን የጥፍእ እዚ ሓደጋሲ ኣብ ሲዳማ ሓዊሱ ኣብ ብዙሕ ከባቢ ሃገርና ኣጋጢሙ እዩ መፍትሒኡ ምትካል እዩ ቀዳማይ ሚኒስትር አብይ አሕመድ 17 ነሐሰ 2016 ዓ.ም ንዝካየድ ወፍሪ ምትካል ፈልሲ ይኹል ምድላው ከም ዝተወገነውን ገሊጾም ኣለዉ የጥለው አርብ 600 ሚሊዮን ችግኝ እንተክላለን ብለን አቅደን ጀምረናል ጂኦ ሬፈረንስ አለው ችግኝ ተዘጋጅቷል ቦታ ተለይቷል መጻኢ ዓርቢ 600 ሚሊዮን ፈልሲ ክንተክሊና ኢልና ተሊምና ኣለና ጂኦ ሬፈረንስ ኣለዎ ፈልሲ ተዳልየሎ ቦታ ተፈልዩ ጎዳጉድውን ኣብ ብዙሕ ቦታ ተኳዒቱሎ ኢትዮጵያውያን ነዚ ንምዕዋት እንታዩ ዝጎድለና ካብዝን ላዕሊ ንኽእል ኢና ሕዚ ተዘይ ዘሪእና ሕዚ ተዘይ ሰሪሕናን ሕዚ ኢንቨስት እንተዘይጌርናን ደቅና ንጸገም ክሳጥሑ ይኽእል እዮም ጉዳይ ከባቢ ዓለም ይዘራረበሉ ኣሎ ብዝርርብ ግን ኣይፍታሕን ብተግባር እዩ ዝፍታሕ ብዛዕባ እዚ ጉዳይ ብዙሕ ኮንፈረንስ ይካየድ እዩ ብዙሕ ሓሳብ ይበሃል እዩ
ካብቱን ንዘራረበሉ ጉዳይ ብኽፋል እውን እንተኾነ ሓመድ ሒዝና እንተተኺልናዩ መፍትሒ ዝመጽእ ስራሕቲ ሓምለዋይ ኣሰር ሕብረተሰብ ናይ ኣመለኻኽታ ለውጢ ንኸምጽእ ከም ዝሓገዙ ተገሊጹ ኣብ ዝሓለፉ 5 ዓመታት ክካየድ ዝጸንሐ መርሃ ግብሪ ውጽኢቱ እንታይ ይመስል ንዝብል ኣብ ኢቲቪ ፕሮግራም ዳጉ ዝተረኸቡ ሰብ ሞያ ዘትዮም ኣለው ንጸብጻብ ተስፋይ ጫኔ ዳሃብያ ሲን ኣብ ኢትዮጵያ ኣብ ዝሓለፉ ዓመታት ብዘጋጠመ ብርሰት ደን ስዒቡ ሽፋን ደን ዝሃገር ብጣዕሚ ተመናመኑ ጸኒሑ እዩ እዚ ድማ ካብ ዓለም ለውጢ ንብረት ኣየር ተተሓሒዙ ንዘጋጠሙ ጸገማት ኢትዮጵያ እውን ክትፍተን ጸኒሓ እያ ኢትዮጵያ ካብቲ ዓለም ለኸ ፈተና ዓሳ ንምሕላው ብዝብል ኣብ ዝሓለፉ ዓመታት መርሃ ግብሪ ሓምለዋይ ኣሰር ከም ሃገር እናተገበረት ጸኒሓ እያ የወርልድ ሪሶርስ ኢንስቲትዩት ባጠና ኢትዮጵያ ውስጥ ወርልድ ሪሶርስ ኢንስቲትዩት ከም ዘጽንዖ ኣብ ኢትዮጵያ ካብ ዘሎ ስፍሓት መሬት 54 ሚሊዮን ሄክታር መሬት ዝኸውን ዝባደመ ከም ዝኾነን እዚ እውን ንምድሓን ዘለውና ደኒ ምክንኻን ውሕስና ምግቢ ምርግጋጽ ዝበሉ ዕላማ ሒዙ ዝተልዓለ እዩ መርሃ ግብሪ ሓምለዋይ ኣሰር በአንጻር እዚ ኣብ ዝሓለፉ ዓመታት ብዙሓት ስራሕቲ ተሰሪሖም እዮም ካውንፊት በነበረው ሂደት እንግዲህ ከ1.9 ቢሊዮን ሜትር ኪዩብ ቅድሚ ሕዚ ኣብ ዝነበረ ከይዲ 8.9 ቢሊዮን ሜትር ኪዩብ ሓመድ ይሽርሸር ነይሩ ብምዃኑ ንጥረ ነገር ሓመድ እናተሸርሸረም ልምዕነት መሬት ዝጠፍአሉ ኩነታት ነይሩ ነዚ መርሃ ግብሪ ሓምለዋይ ኣሰር እናተኸልና እንትንመጽእ ምሽርሻር ሓመድ ይንኪ ማለት እዩ ልምዕነት መሬት ይመሓየሽ እዚ እንትኸውን ምህርቲ መፍራይነትን ይውስኽ ማለት እዩ ምስ ኢቲቪ መደብ ዳጉ ጻንሒት ዝገበሩ ሓለፍቲ ስራሕ ከም ዝገልጽዎ ብጣዕሚ ተፈቲኑን ተመናሚኑን ዝነበረ ሽፋን ደኒ ኢትዮጵያ ኣብ ዝሓለፉ 5 ዓመታት ኣብ ዝተወገነ መርሃ ግብሪ ሓምለዋይ ኣሰር ብዙሓት ኣውንታዊ ለውጥታት ኣተኣናጊዱ እዩ ብፍላይ ግንዛቤ ሕብረተሰብ ብምዕባይ ጭፍጫፍ ደኒ ምንካይ ኣሃዛዊ መረዳእታታት የመላኽቱ ጭፍጨፋችን በከፍተኛ ደረጃ ምብራስ ደኒ ብልዑል ብርኪ ንኽንኪ ገይሩ እዩ ብምዃኑ ኣብ ሕብረተሰብ ልዑል ለውጢ ኣመለኻኽታ ኣምጽኡ እዩ ብተግባር ድማ ብርሰት ዝነበረ ሃገር ሎሚ ኣብ ዓመት ናብ 27 ሄክታር ንክወርድ ገይሩ እዩ ሎሚ ዘበን እውን መርሃ ግብሪ ሓምለዋይ ኣሰር ብዝተፈለየ መልክዕ ዝተፈላለዩ ፈልስታት ጠመተ ተባሂብዎም እናተወገኑ እዮም 40% የደንና 40 ሚታዊ ፈልስታት ኣርቃይን ደንን ኢሉ እውን ብዙሓት ረብሓ ዘለዎም ፈልስታት ጠመተ ጌርና ንምስራሕ ትልሚ ብምሓዝ ኣብ ዝሓለፈ 7.5 ቢልዮን ፈልስታት 56 ሚታዊ ዝኸውን ብዙሕ ረብሓ ዘለዎም ፈልስታት እንትኾኑ እቲ ካልእ 44 ሚታዊ ፈልስታት ደኒ እዩ ኣብ ኢትዮጵያ መጻኢ ነሓስ 17 ኣብ ሓንቲ ፀሓይ 600 ሚልዮን ፈልስታት ንምትካል ምድላዋት እናተው እቲ ትልሚ ብዝህልዎ ፋይዳ ተረዲኡ ኩሉ ሕብረተሰብ ንኽሳተፍ ጻውዒት ቀሪቡ እዩ የቀጣውን የአርብ የ600 ሚልዮን ችግኝ ተከላ ኣብ ቀጻሊ ዓርቢ ዝውገን 600 ሚልዮን ምትካል ፈልሲ ኩላትና ወፂና ብዓወት ንኽንዛዝም ብሓፈሻ ናይ ዝሓለፉ ዓመታት ዘልማዕናዮም ተኸናኺና ንውፅኢት ኣብቂዕና ብመጻኢ ወለዶ ዘይንንቀፍ ወለዶ ክንከውን ይምነም ኣብ መጻኢ ዓርቢ ኣብ ዝውገን ኣብ ሓንቲ ፀሓይ 600 ሚልዮን ፈልስታት ምትካል መርሃ ግብሪ ብዙሓት ኢትዮጵያውያን ከም ዝሳተፉ ትጽቢት ይግበር ክብርታት ኣሸንዳ ንክብሪ ደቂ ኣንስትዮን ብሩህ ተስፋን ብዝብል መሪሕ ቃል 16 ነሓሰ ዝኽበር በዓል ኣሸንዳ ምኽንያት ብምግባር ብኣዳላውነት ቢሮ ባህልን ቱሪዝምን ጊዜያዊ ምሕዳር ትግራይ ኣብ ቀጽሪ ቤተ መንግስቲ ሃፀይ ዮሃንስ ስነ ስርዓት ምትካል ፈልሲ ተሳሊጡ እቲ ተኸላፈልሲ ኣብ ቤተ መንግስቲ ሃፀይ ዮሃንስ ምስላጡ ታሪኻዊ ቅርሲ ካብ ምሕላው ሓሊፉ ንዕቤት ቱሪዝም ትክልል ዓብይ እጃም ከም ዘለዎ ተገሊጹ ሓላፊ እቲ ቢሮ ዶክተር አጽባሃ ገብረ እግዚአብሔር ቀንዲ ዕላማት ተኸላ ተፈጥሮ በምክንኻን ንደቂ አንስትዮ ዘለና ክብሪ እንገልጸሉ ኢሎም ቦታ ነው በታሪካዊ ቦታ ላይ እኛ ደግሞ እንደ ባህልና ቱሪዝም ታሪካዊ ቦታዎችን ለጎብኚ ውብ እንዲሆኑ ተፈጥሯቸው ጠብቀን እዚ ታሪኻዊ ቦታ እዩ ኣብዚ ታሪኻዊ ቦታ ከም ባህልን ቱሪዝምን ታሪኻዊ ቦታታት ንዑደተኛታት ሰሓብቲ ንክኾኑ ተፈጥራዊ መልክዖም ሓሊና ቅርስታት ተኸናኺና ህንጻታት እውን ቀጻልነቶም ኣረጋጊጽና ንቱሪስት ምቹው ዝኾነ ኣብዚ ንዘለና እውን መጺና ጽቡቕ ርኢና ታሪኽ ተማሂርና እቲ ዝሓለፈ ዘመን እንታይ ዓይነት ዘመን ከም ዝነበረ ገዲፎምና ዝሓለፉ ቅርስታት ንምክንኻን እታወት ምውሳኽ እዩ እዚ ፕሮግራም ምድላው ሎም ዘበን ኣብ ክልል ትግራይ ኣብ 495 ሄክታር መሬት ከባቢ 530,000 ፈልስታት ንምትካል ምትላም እውን ተገሊጹሎም እስካሁን 32.5 ቢሊዮን ከዛ በላይ እንደ ሀገራ ክሳብ ሕዚ ልዕሊ 32.5 ቢሊዮን
ብብርካ ሃገር ተተኺሉ ዶም ዘበን ድማ ኣብ ክልል ትግራይ ኣብ 495 ሄክታር ከባቢ 503,000 ፈልስታት ንምትካል ሓሲብና ኣለና እዚ ድማ ነዚ ሃገርን ነዚ ክልልን ዓብይ ግደ ኣለዎ ብዙሕ ማያት ሕዚ እናደረቁ እዮም ዘለዉ ፍልፍላት እናደረቁ እዮም ስለዚ ነዚ ንምትካእን ከባቢ ናይ ምትዕርራይን ነገር ኣለዎ ስራሕቲ ጸጋታት ሌማት ውሕስና ምግቢ ካብ ምርጋጽ ሓሊፉ ምምሕያሽ ስርዓት ኣመጋግባ ቀንዲ ዕላማ ዝገበረ ምዃኑ ተሓቢሩላ እቲ ኢንቨስትመንት ድሌት ውሽጢ ዓዲ ንምምላእ ጥራሕ መሰረት ዝገበረ ዘይኮነስ ናብ ወፃኢ ሃገራት እውን ናይ ምልኣኽ ትልሚ ከም ዘለዎ ተገሊጹሎ ንጸብጻብ ፍሬህይወት ረታ ኣብርሃም ፍስሓ ስራሕቲ ጸጋታት ሌማት ውሕስና ምግቢ ካብ ምርግጋጽ ሓሊፉ ምምሕያሽ ስርዓት ኣመጋግባ ቀንዲ ዕላማ ዝገበረ እዩ ኣብ ዝሓለፉ 2 ዓመታት ኣብ ዘፈር ምርባሕ ደርሆ ካብ ወፃኢ ዝኣትዋ ዝነበራ ጫጫሕቲ ደርሆ ወይ እውን ግራንድ ፓረንት ኢንቨስትመንት ብግሩፕ ኢንቨስትመንት ሚድሮክ ኢትዮጵያ ናብ ተግባር ተሰጋጊሩሎም እቲ ኢንቨስትመንት ውፅኢት ዘምጽእ ምዃኑ ድማ ሚኒስትር ሕርሻ ዶክተር ግርማ ኣመንቴ ተዛሪቦም 26 ሚልዮን ካብ 26 ሚልዮን ጨቃዊት ተላዒልና ኣብ 2016 ዓመተ ምህረት 80 ሚልዮን በፂሕና ነርና ን2017 ዓመተ ምህረት ዝተለምናዩ ድማ 150 ሚልዮን እዩ ነዚ ድማ እቲ ግራንድ ፓረንት ናብ ስራሕ እንተኣቱ ክሳብ 9 ሚልዮን ኣብ ዓመት ናይ ምፍራይ ዓቕሚ ኣለዎ ቅድሚ ሕዚ ዝነበረና ዓቕምታት ደማሚርና 150 ሚልዮን በፂሕና ማለት እንተነኣሰ ንሕድሕድ ኢትዮጵያዊ ሓደ ደርሆ ክበጽሕ ዝኽእለሉ ዓቕሚ ፈጢርና ኢና ማለት እዩ እቲ ኢንቨስትመንት ድሌት ውሽጢ ዓዲ ንምምላእ ጥራሕ መሰረት ዝገበረ ዘይኮነስ ናብ ወፃኢ ሃገራት እውን ናይ ምልኣኽ ትልሚ ከም ዘለዎ እቶም ሚኒስትር ይገልጹ ይሄ እንግዲህ በጣም ደስ የሚለው እዚህ ጋር ብቻ የሚያቆም ሳይሆን እዚ ተግባር ግራንድ ፓረንት ኣብዚ ጠጠው ዘብል ዘይኮነስ ናብ ጎረባብቲ ሃገራት እውን ናይ ምልኣኽ ዓብዪ ዓቕሚ ዝፈጥር እዩ ስራሕቲ ቅድመ ምርባሕ ጨቃውቲ ፍልይ ዝበለ ጥንቃቐ ዝሓትት እዩ ዝበሉ ዋና ፈጻሚ ስራሕ ግሩፕ ኢንቨስትመንት ሚድሮክ ኢትዮጵያ ጀማል ኣሕመድ ኣብ ውሽጢ ቁሩብ መዓልትታት ካብ ወፃኢ ዝኣቱ ዝነበረ ምህርቲ ጨቃውቲ ኣብ ውሽጢ ዓዲ ናይ ምትካእ ስራሕቲ ክውገን ኢሎም እዚ እንዳየሽው 3 ሄክታር መሃል ነው ያለው ሰው የለም ከምቲ ኣብዚ ትሪኦ ዘለኻ ኣብ ማእኸል 3000 ሄክታር እዩ ዘሎ ሰብ የለን ኣድላይ ዘበለ ስራሕቲ ተሰሪሑ እዩ ብጣዕሚ ዓብዪ ዝትከል መመገቢ ኣሎ ኣብ ዝቕፅል ወርሒ መስከረም እቶም ግራንድ ፓረንት ናብ እንሪኦ ዘለና ቦታታት ከኣትው እዮም ድሕሪ 5 ወርሒ ኢትዮጵያ ካብ ወፃኢ ጨቃዊት ምእታው ጠጠው ክተብል እያ ማለት እዩ ስራሕቲ ቅድመ ምርባሕ ጨቃውቲ ኢንቨስትመንት ሚድሮክ ኢትዮጵያ ትማሊ ብቀዳማይ ሚኒስትር ኣብይ ኣሕመድ ዑደት ተገይሩሉ እዩ ስነ ምግባሩ ዝሓለወ ወለዶ ንምፍራይ ትካላት ሃይማኖት መንግስታውን ዘይመንግስታውን ትካላት ግብኦም ክፍጽሙ ከም ዝግባእ ተሓቢሩ ትምህርቲ ስነ ምግባርን ስነ ቃልን ካብ ሕድሕድ ስድራ ክጅምር ከም ዝግባእ እውን ተገሊጹሎ ፍሳህ መብራህቱ ተወሳኺ ዘሎ ስነ ምግባር ካብ ግእዝ መጸቃል ኮይኑ ሰናይ ተግባር ዝብል ትርጉም ከም ዝሓዘ ሊቃውንቲ ተዓውዲ ይገልጹ ፍልፍል ስነ ምግባር ድማ ካብ ቅዱሳት መጽሓፍቲ ከም ዝቕድሑ ይሕበር ሱር መሰረቱ ካብ ሃይማኖታዊ ቅዱሳት መጽሓፍቲ ዝብገስ ዋላ እንተኾነ ኣብ ከይዲ ጉዕዞ ወዲ ሰብ ናብ ባህልና ተሰጋገረ ምምጽኡ ብዙሓት ዝምስክርዎ ሓቂ እዩ ብምዃኑ እውን ባህልን ታሪኽን እናማዕበለ ኣብ ሕብረተሰብ መፍለይ ሕማቕን ጽቡቕን ተገይሩ ዝውሰድ እዩ ብፍላይ ኣብ ዝሎም እዋን ጎዳእትን ጠቐምትን ንመምየሉ ስነ ምግባር እዩ ዝበሉና ዲን ቅዱስ ፍሪምናጦስ ኣቡነ ሰላማ ካሴተ ብርሃን መጋቢ ብርሃናት ተስፋይ ሃደራ ወዲ ሰብ ምስ ክብሩን ክብሪ ካልኦቱን ዝፍጽሞም ተግባራት ካብ ሕጊ ፈጣርን ሕጊ ሰብን ወፃኢ ክኸውን ከም ዘይግባእ አብሪሆም ወዲ ሰብ ግን ካብ ፈጣጥሩ ጀሚሩ በአርአያ እግዚአብሔር ተፈጢሩ እንዲና ንብል በአርአያ እግዚአብሔር ተፈጢሩ ተማለት እግዚአብሔር ከመይ አርአዩ ምስሉታ እዩ መልክዑታ እዩ ቅድስና ጽድቂ ምትሕግጋዝ ምርድዳእ ይቅረም ምብሃል ሓውኻ ሙፍታው ካብ ዘለካ ንሰብ ምክፋል ኣብ ህይወት ካይኹን ኣብ ህይወት ካልእ ጉድኣት ከይበጽሕ ምሕላው ምክልኻል እዩ እዚኦም እዮም ሰብ ዘብልዎ ዝኽእሉ ወለድ ዘበን ጽቡቕ ስነ ምግባር ዘለዎም ከም ዘለው ዝፍለጥ እዩ ዝበሉ መጋቢ ብርሃናት ተስፋይ ሕልፍ ሕልፊልካ ዘደንግጹን ዘነውሩን ጥሕሰታት ስነ ምግባር ዝፍጸመለው እዮም ኢሎም ብፍላይ ወዲ ሰብ ምስ ሕልኑ እንትበኣስ ተግባሩን ልሳኑን ምቁጻር ከም ዘይኽእል ተዛሪቦም እዚ ድማ ህንጸት ስነ ምግባር ሙሉእነት ከም ዘይብሉ ዘረጋግጽ ከም ዝኾነ ሓቢሮም ሕዚ ኮይና ክንሪኦ ከለና እንታይ ኣሎ ተወለዶ እንተይልና ኩል ግዜ ኣብ ክልተ ከፊልና ተርኣናዮ ጽቡቕ እዩ ጽቡቕ ወለዶ እውን ኣሎ ገለገሊኦም ዘደንግጹ እውን ኣለው ዘደንግጹ ናይ ስነ ምግባር ጥሕሰታት እውን ኣለው ኣብዚ ሕዚ ኮይና ንሪኦ ዘለና ማለት እዩ ታዮም እንተይልና ሓደ ዓመፅ ይበዝሕ ኣሎ እንታይ ኮይኑ ሰብ ኣብ ልዕሊ ሰብ ዝጭክን ዘለኹ
سبنا بأراويت نمنتاي يغير الله زي تقمتهم نجارات أبعدناون زي فلوت وجل يومون شو يهتاز مسلوم قبل لك نستيز في الصم عمز خوني خيل صوته عمز حوخا مقتال موقع قاو حليفون ولادي تخون مقتال سبعين سويتو مقتال حون مقتال إذا اخترق كلها بقى أسا مجمريا عوشت اندينا نموت بهلينا ندحر بتحساسبها ندحر كافت مسمر وصينا خوينا دحرو نصرحهم نغراتون ينفلط تمرت سنه مغبارن سنقالن كاب حدحد غزا كجمر كم زغبا مغاوي برهانات تسفاي حبيروم اب غزانا خنعب كلناو كولدنا نوسدو تمرتنيا وا اذا كوي يغبرن تيلمنا اندم حد غزي سفرارنا نيرم اما يتشين خاص يولو ويو كاوروا سلنست زنورنا قدم اما يتشين خاص اب سماي فلينت بحاليخا سلازي اما يشونن مالتي من الباچون ما يترسي خايز بتاعت زلو محبرسب خصقمي بطعنا نايطعنا قوس خغاطمو اي مالتي انت سريق خاص بمرفق بعين مرفق وصاي ايخا تبحال ايلوم خلخين سرق ولدنا او غزانا انا غزاي سمع خو قالاتي زناغر زل قلع خوينا مالتي صبق تاريخ ينير مالتي بحالنا ونتو فيتنا ون هايمانوتنا صبق خوينا هالو حزقن كاوزيهم كله زفنقطه محبرسب دمو ترق مالتي سلازي زي كملس كستخاخل كحسب يخا كنمهرن كنمكرن زغبا خزي اب ولدو زرق زلو قدفت سنه مغبار تكالات هايمانوت منغستن زي منغستاون تكالات حلافنتهم بزي منفصامهم زتفطر حغوافي يزبلو مغابي برهانات تسفاي نزي كابا سور مسروت كفتح تخوينو نمناسي حصاناتن عبيتن اب زدليو مفتح قربات تواديد كم مسرح كم زدلي غليصم غزيو كحلفولو زخل خالق بايتا ممارص بايتا مقرب قدني كم منغست يكون كم هايمانوت تكالات بتيفي تناغيرنا براديو تناغيرنا بغزع تناغيرنا اسو طرح اخله يخون من اسيندي تنقسقس فطرت اندي كጫنقوت الله حد غزي اندامست يكفز كاي تردو بزح يستي مش ጫنقونا خال حشش يخد سلازي وي سرح عدل مفطاري بسرح صمود مغبار كاوز وصا زلو زناغعل زخيل ممارص بوتاتات مدلاو لعلمانم لايبراري بيت مصحفታት اب ان غزيو كحلف تزيخيلو بيت مصحفتون يلن سبورت ميداون يلن خالق مزانغعون يلن سرحون يلن بقى سويل خان دامست يتخد تيل خيو بس سميعو بزي صدق سلازي كلهم منغستاويان يخونو هايمانوتاويان تكالات مس ممارج ولودو كدحن اندحر خوينو كاب طفات كدحن اندحر خوينو كاب كومزيوم زول ناي سنه مغبار ودقاتات كدحن اندحر خوينو اي تغبر طرحت يكوننس ممارص عدل بمقرب تولدو كنترول مغبار يكاليو زين عداقام أخل قرب مقبي تنكف نكهلو زخل مدرخ زته مداركتي أكالات كمستسالت منستر نقدن زباو متأسار دكتور كاساون غوفي غليصم تو منستر قرب فريات مقبي تنكف زت أمتزته مسامرا رحا حقراو بانكن كوميشن غمروكن ملزابوم محبراو ميديوم أبزم حلالفو وملقتي أبريهم بمنقسيلون بولك أمساتن إلسين بمقدي فرانكو فالوتا لعلمت أنزلو فريات نابوشت عدي أتو كمزلو حبيرهم نزيات تناخير كان مغصال أمونغوتن تكالات تمساسالي زابن أتجابران كهلو كم زجبا مرددا كم استفترون حبيرام أبصفلا لها حجرات وصاي زنبرو سب هابتي إثيوبياويان تولدتي إثيوبيان زلوهم لمدن هابتن أب كل التجراي أب زلو عودتات إنفست بمقبار عرسومن تكلل انت تكمتين كجبرو أو عيد قريبهم كوميشن إنفستمنت جزاو من محدار كل التجراي أبتي كلل أب عود إنفستمنت زلو عدلاتن فتناتاتن تمتزته مسب هابتي أب كتما مقلم زتيوم كوميشن إنفستمنت جزاو من محدار كل التجراي دانيال مكونن عدلات إنفستمنت زملكت صحوف أب زقرب الأوان كم زبلوهم موال نوايوم أب لمعة تكل النموعال زمس وسبهابتي تجزاو من محدار صفر على يوم التبابعتات الدليل لهم سلازخونون سبهابتي أبتي عودي إنفستمنت تي كل النكوافرو حديتهم استراتيجي إنفستمنت حموش عمد كم استدالو بمحبار أبو صايز ركبو تولدتي تكلل بمستافت المعتنة متنخار كم زسرحون قليصهم موال نوايوم أبتي كل الإنفستن مقبار زمس وسبهابتي توافر له عودي سراح
ዝዋፈሩሉ ዓውዲ ስራሕ እናተረኣየ መሬት ብናጻ ዝረኽብሉ ዕድል ከም ዝተመቻቸወ እውን ሓቢሮም ንዓውዲ ማኑፋክቸሪንግ ቀዳምነት ትኩረት ከም ዝወሃቦ ብምግላጽ እቲ ዓውዲ ሰፊሕ ዕድል ስራሕ ካብ ምፍጣር ብተወሳኺ ካብ ድኽነት ንምውፃእ ብዝነኣሰ ካፒታል ስለ ዝንቀሳቐስ ተመራፂ ኢሎም ሓላፊ ቢሮ ባህልን ቱሪዝምን ጊዜያዊ ምምሕዳር ክልል ዶክተር አጽብሃ ገብረ እግዚአብሔር ብግደኦም ኣብ ወጻኢ ሃገራት ዝነብሩ ኢትዮጵያውያንን ተወለድቲ ኢትዮጵያን ኣብ ወጻኢ ሃገራት ብዝነበሮም ጻንሒት ዝኻዕበትዎ ልምድን ሃፍትን ተጠቒሞም ኣብቲ ክልል ኣብ ዘለዉ ዘፈራት ኢንቨስትመንት ምውፋር ከም ዝኽእሉ ተዛሪቦም ስለዝኾነ እውን ልምዓት ክልል ንክቀላጠፉ ብምሕታት ዘላቂ ልምዓት ንምርጋጽ ምትሕግጋዝ ወሳኒ ኢሎም ኣብቲ መድረኽ ልዕሊ 500 ኣብ ዝተፈላለያ ሃገራት ወጻኢ ዝነብሩ ተወለድቲ ክልል ከም ዝተሳተፉ እውን ተገሊጹሎም ዜና ወጻኢ ቀዳማይ ሚኒስትር እስራኤል ቤንያሚን ኔታንያሁ ምስ ብሊንከን ድሕሪ ምስምምዖም ዝሃብዎ መግለጺ ንኣሜሪካ ከም ዘቆጥዐ ተገሊጹሎም ላዕለዋይ በዓል